በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ስድራ እግዚአብሔር እምላዓለም ትርከቡ በርባብ ሰማያት ተጠመቅኩም ህዝበ ክርስቲያን ሰላም ናይ እግዚአብሔር ምስክላትና ይኹን። እንኳዕ ድማ ብዛ ድማ ኣንቲ ተሓሲቡ ዝኽእሉ 12 ጉንበት ቅዱስ ሚካኤል ወርሓዊ በዓል እዩ። እንኳዕ ብሰላም በፅሐና በፅሐኩም ናውልክየ ቅዱስ ሚካኤል ተረዳእነቱ ሊቀ መላእክቲ ሃለኣ ተረዳእነቱ ምስክላትና ይኹን አሜን። ድማ ኣንቲ ናይ ቅዱስ ሚካኤል 12 ጉንበት ተኣምራቱ ማለት እዩ። ተኣምር ቅዱስ ሚካኤል 12 ወርሒ ጉንበት ሓደ ክርስቲያን ካብ ዓበይቲ ሃብታማትን ሰብሮማ በዓል ብዙሕ ሃብትን ጸጋን ነበራ። ሰበይቲ እውን ውሉድ ዘይብላ መኻን ነበረት። ሰበይቲ ውሉድ ብዘይ ምንባራ ኩሉ ግዜ ብዘይ ምቁራፅ ትበክን ተሓዘን ነበረት። ክልቲኦም እውን ብጽኑዕ ልቢ እናጸለዩ እናጸሙን ውሉድ ምእንታን ክህቦም ኩሉ ግዜ ናብ እግዚአብሔር ኣምላክ ቅዱስ ሚካኤል ብንጹህ ልቢ ቀሪቦም ይልምኑ ነበሩ። እዘን ክልተ ሰብ ሓዳር ውሉድ እኳ እንተዘይነበሮም ነገር ግን ካብ ኣምልኾት እግዚአብሔር ከይተፈለዩ ጸኒዖም ብዙሕ ምህለላ ጸሎትን ይተግሁ ነበሩ። ከምዚ ኢሎም ክነብሩ እንከለዉ ድማ ዓመታዊ በዓል ክብረ በዓል ናይ ቅዱስ ሚካኤል ሊቀ መላእክቲ 12 ሕዳር ኮነ። ናብዚ ክብረ በዓል ንምስታፍ ድማ ምግቦምን ስንቆምን ቋፂሮም ናብ ንግደት ጉዕዞኦም ጀመሩ። ኣብ መንገዲ ክኸዱ እንከለዉ ድማ እታ ሰበይቲ ካልኦት ህዝቢ ክርስቲያን ረኣየት። ንሳቶም እውን ናይ ሊቀ መላእክቲ ቅዱስ ሚካኤል በዓል ንኸብዕሉ ይኸዱ ነበሩ። ብተወሳኺ ብዙሓት ኣንስቲ ድማ ምስ ደቀን ረኣየት። ገሊአን ኣብ ዝባነን ዝሓዘላ ደቀን ሒዘን፣ ገሊአን ዝሓቆፋ፣ ገሊኦም ድማ ዝጠቡ ህፃውንቲ ምስ ረኣየት ብብርቱዕ ድምፂ ብዙሕ ብኽያት መሪር ሓዘን ከምዚ በለት። ኦ እግዚአብሔር ወአምላከየ ኢየሱስ ክርስቶስ ወልደ እግዚአብሔር ህያው ንጽር ሃበ ትሕትናየ ወጸሉ እዝነከ ሃበ ስእለትየ። ኦ አምላኸይን ጎይታይን ኢየሱስ ክርስቶስ ወዲ እግዚአብሔር ጸሎተይ ስማዕ፣ እዘንካ እውን ናብ ምህላላይ ጽን በል እብል። ንዓይ ንድኽምቲ ሓዘንትን ሓሰርን ፍንፍንትን ዝኾንኩ ባርያኻ ድምፂ ልመናይ ተቐበል። ኦ ጎይታይ ንዓይ ንድኽምቲ ፍጥረትካ ጽናንዐኒ፣ ኣበርትዐኒ፣ ሸለለይ ትበለኒ። ካብ ውሽጠይ ልበይ ናባኻ እልምን እእውን ኣለኹ። ተስፋ ዝኾነኒ ውሉድ ንልበይ ዝሕጉስ ሰናይ ፍጥረት ካብ ከርሰይ ዝወፅእ ክርኢ ሃበኒ፣ በቕዐኒ፣ ኣብቅዐኒ በለት። ኦ ቅዱስ ሚካኤል ሓለቓ መላእክቲ ምእንታን ናብ እግዚአብሔር ኣምላኻ ይጸልየለይ። ንጸሎተይ እውን ተቐቢልካ ናብ እግዚአብሔር ያርገለይ። ንዓይ ንጓልካ ውሉድ ክህበኒ ድማ ብጸሎት ክሓግዘኒ ርድአኒ። ወዲ ይኹን ጓል ውሉድ እንተዳኣ ሂብካኒ እውን ኣነ እውን ንዓኻ ኣብ ቤትካ ከገልግል ክህበካ ከወፊ እየ። ሙሉእ ህይወተይ ናትካ ኣገልጋሊ ክኸውን ክህበካ እየ። ድሕሪዚ ከምዚ ኢላ ምጽለያ ድማ ናብ ቤተ ክርስቲያን ቅዱስ ሚካኤል በጽሐት። ምስ በዓል ቤታ እውን ኣብ ኣፍ ቤት መቕደስ ኣትዮም ፊት ንፊት ኮይኖም ይጽልዩ ይልምኑን። ኣብ ቅድሚ ስእሊ ቅዱስ ሚካኤል ኮይኖም ድማ ናብ ሰማይ አንቃዕሪሮም ብብዙሕ ብኽያት ብጽኑዕ ንብዓትን ብመንፈስ ሕብረት ብሓደ ልቢ ውሉድ ንክህቦም ይልምኑ ነበሩ። በታ ዕለት እቲኣ ከዓ ማህሌት ቅዳሴ ተቐዱሱ ከምቲ ሕጊ ድማ ካብ ናይ ክርስቶስ ቅዱስ ስጉኡን ክቡር ደሙን ተቐበሉ። ብድሕሪዚ ድማ እቲ ካህን ባረኾም እሞ ብሰላም እተው ምስ ተባሃለ ኩሉ ህዝቢ ናብ ቤት ተመለሰ። እታ ሰበይቲ ግና ድሕሪ ቅዳሴ እውን ካብ ቤት መቕደስ ኣይወፀትን። ኣብቲ ዓንዲ ናይ ቤተ ክርስቲያን ተጸጊዓ ሙሉእ መዓልቲ ብብዙሕ ሓዘን ትበኪ ትልምን ነበረት። ከምዚ ኢላ እንከላ ድማ እታ ብለይቲ ድቃስ ወሲድዋ ኣብኡ ሓደረት። ሃንደበት ግን ደቂሳ እንከላ ብሕልሚ ብርሃናዊ መልአክ ተረኣያ ከምዚ በላ፣ ኣንቲ ሰበይቲ ኣይትከይ፣ ሓዘን ልብኽን ድምፅኽን ልመናኽን እግዚአብሔር ኣምላኽ ተቐቢሉልኩ እዩ። ወዲ ክትወልዲ ስሙ ድማ ተስፋ ሚካኤል ኢልኪ ስሙ እየ በላ።
ከምዚ ምስ በላ ድማ እቲ ካብኣ ተሰወረ። እዚ ምስ ሰማዐት ካብ ድቃሰ ተበራበረት፣ ልባ እውን ፍስሓን ሓጎስን መልኣ። ዓብይ ሓጎስ እውን ተሓጎሰት። እግዚአብሔር ድማ ኣመስገነት፣ ብሓጎስ ናብ ቤታ ተመለሰት። እግዚአብሔር አምላኽ ድማ ብመልአኹ ቅዱስ ሚካኤል ገይሩ ዝተዛረበ ቃል ተፈጸመ። ጠነሰት፣ ጽቡቕ ህፃን እውን ወለደት። መልክዑ እውን ሰናይ ኣዝዩ ባህ ዝብል ውሉድ ረኸበት። ኣቦኡን ኣዲኡን ድማ በቲ ዝተገበረሎም ውዕለት ተሓጎስ ደስ እውን በሎም። ስሙ ድማ ተስፋ ሚካኤል ኢሎም ሰመይዎ። ውሉድ ስለ ዝረኸቡ ንዓበይቲ ዓድን ኩሉ ህዝቢ ፀዊዖም ስለ ዝተገበረሎም ተኣምር ንእግዚአብሔር እናመስገኑ ናይ ሊቀ መላእክት ቅዱስ ሚካኤል ሓይሊ ጸሎት ኣምላድነት እናመስገኑ ዓብይ ድግስ ምስራሕ ገበሩ። እዞም ስድራ ግና ውሉድ ምስ ረኸቡ ቀዲሞም ዝኣተውዎ መፅባዕ ቃል ረሲዖምዎ። ከምቲ መፅባዖም እውን ነቲ ህፃን ናብ ቤተ ክርስቲያን ናይ ቅዱስ ሚካኤል ኣይሃብውን። ብድሕሪ እዚ እቲ ህፃን 1 ዓመት ምስ ኮነ ጽኑዕ ድውየ ሕማም ሓመማ። ሓኻይ ንምፍዋሱ ደኸሙ፣ ግናኸ ክፍውስዎ ከድሕንዎ ኣይከኣሉን። ኣዲኡ ፃዕሪ ፈወስቲ ከሕውዩ ከም ዘይኽእሉ ተረድአት። ድሕሪ ብዙሕ ግዜ እቲ ዝኣተወት ቃል ዝተማፀወዐት መፅባዕን ዘከረት። እቲ ንቤተ ክርስቲያን ቅዱስ ሚካኤል ኣገልጋሊ ክኸውን ክህቦ እየ ኢላ ዝኣተወት ቃል እውን ዘከረቶ እሞ ሕማም ወዳ እውን እንታይ ከም ዝኾነ ፈለጣ። ንበዓል ቤታ ኣዝማዳን ኩሎም ፈወስትን ድማ ሕማም ወደይ ፈሊጠ ኣለኹ ኣነ ቅድሚ ነዚ ምውላደ ምርካቤ ኣምላኽ ዝኣተኽዎ መፅባዕ ቃል ንበለት። ኣነ ንቅዱስ ሚካኤል ብጸሎትካ ብናይ ኣምላድነትካ ብናይ ኣምላኽካ ምሕረት ውሉድ እንተደኣ ረኺበ እቲ ዝተውሃበኒ ውሉድ ኣገልጋሊ ኣምላኽ ክኸውን ንዓኻ ንቤተ ክርስቲያን ክወየ ዝኣተኽዎ ቃል መፅባዓይ ኣይፈጸምኩን እሞ ሓጢኣት ገይረ እየ። ወደይ እውን ኣነ እየ ኣሕሚሞ እየ በለት። ብድሕሪ እዚ ብቁልጡፍ ካብ ቤት ወፂኣ ንወዳ ሒዘና ቤተ ክርስቲያን ቅዱስ ሚካኤል ሊቀ መላእክቲ ተውፅሓቶ። ካብቲ ማይን ጸሎት ናይ ቤተ ክርስቲያን ወሲዳ ድማ ንወዳ ነፀገትሉ ሓፀበቶ። ካብቲ ቅዱስ ቅብኢ ቀንዴል እውን ቀብአቶ። ኣብኡ ኮይና ድማ ከምዚ በለት። ኦ እግዚአብሔር ሊቀ መላእክቲ ቅዱስ ሚካኤል ኣሕውዮ ወፈውስ ለወልድየ እምንዝንቱ ድውሁ እጹብ ወድሩኮ። ኦ ሊቀ መላእክቲ ቅዱስ ሚካኤል ነዚ ህፃን ወደይ ካብ ሒዝዎ ዘሎ እጹብ ሕማም ፈውስ ኣሕውዮ። ካብዚ ዘለዎ ሕማም ተደኣ ኣሕዊካለ ክሳዕ ዕለተ ሞት ንቤትኻ ከገልግል ክህወየ በለት። በታ ሰዓት እቲኣ ድማ እቲ ህፃን ሓወያ። ብድሕሪ እዚ እቲ ህፃን ኣብ ቤተ ክርስቲያን ቅዱስ ሚካኤል ሊቀ መላእክቲ ብመንፈሳዊ ስራሕን ዓብይ ኣገልግሎትን እውን ጸኒዑ ክሳብ ዕለተ ዘመን ተጸመደ። ብድሕሪ እዚ ኣዲኡን ብሓጎስ ናብ ቤታ ተመለሰት። ኩሉ ግዜ ንልዑል እግዚአብሔር ስለቲ ዝተገበረሉ ውዕለት ተመስገን እናመስገነት ትነብር ነበረት። እምበኣር ሊቀ መላእክቲ ቅዱስ ሚካኤል ሎሚ እውን ኩልና ውሉድ ጥምቀት ካብ ሓጢኣት ነፍሲ ስጋ ድሕነት ይፈውሰና፣ ካብ ናይዚ ዓለም ክፉእ እውን ይሰውረና ኣሜን። ኩሉ ስራሕ ሓጢኣት ማእሰርቲ ካብና ይርሕቐና ኣሜን። ንእግዚአብሔር ካብ ዝሕጉስ ህይወት ተፈሊና ንኸይንተርፍ ይርድአና ሎምን ኩሉ ሰዓት ዘለዓለም ዓለም ኣሜን። ቅዱስ ሚካኤል ቅድሚኹም ይኹን፣ ብርሃን ይኹንኩም። እግዚአብሔር ኣምላኽ ኣብ እምነትና የጽናዕና። እግዚአብሔር ቅዱስ ሚካኤል ውዕለታ ዘለኩም ኩላትኩም ናይ 7 ሊቃነ መላእክቲ ተራዳእነት ኣምላድነት ምስ ኩላትና ይኹን። ሰናይ መዓልቲ ተባረኸ ተቀደሰ መዓልቲ ይግበረልና።